سلام طعنان نخلكم تخاتلتي يكون اندابلكو نابناي لمعنت مدبي كاتو أوناي لمعنت مدبي كم تلمود يمهريو إلى حسبكو مدب حيزلكم مزيلخو أوناي لمعنت مدبي نلعلو دحري صوتاو ركب بفصوم كتقبروهم زيبلكمن جدن كتقبروهم زلكمن حمشته أقدستي نجارات كهبرلكمية مخنياتون تايو نهيوتكم بتعمي أسقاتي ناي مخان عدلهم سفح سلازخونا يو نشانلنا حدشت زخونكم سبسكرايب بمقبارن نتا نايدول ملكت بمنكعن استفلاليو نايصوتاو ركب نايطعنا كم اون ناي حدارن ناي فقرن هيوت انفورميشن ترخبلو چانل سدران خدكونو بخبري حتت كم تلمود مدبنا نابوزحات بصحو تمهرتي نخوصدلو لايك غيركم جمروا سدران زخونكمني اندامسگنكو نا مدبي كملس صوتاو ركب نمفصام بزح تمرتي زي كدليكم يخاليو مخنياتون تايو ناتشورال زخونه ነገር ስለዝኾነ ናቹራሊ ክትፈልጥዎ ስለትኽእሉ ኮይኑ ግና ድሕሪ ጾታው ርክብ ክትገብርዎም ዘለኩምን ዘይብልኩምን ነገራት ኣይትፈልጡን ስለዝኾነ እየ ድማ ነዚ መደብ ሒዘልኩም መጽእ ዘለኹ እቲ ቀዳማይ ድሕሪ ጾታው ርክብ ክትገብርዎ ዘለኩም ነገር ሽንቲ ምሻን እዩ ሽንቲ እንተዘይሽንኩም ኣብዝሓ ግዜ ደቂ ኣንስትዮ ንሽንቲ ኣይተወፃን ደቂ ተባዕትዮ እዮም ኣብዝሓ ግዜ ዝሸኑ ኮይኑ ግና ድሕሪ ጾታው ርክብ ምፍጻምኩም ክልቴኹም ዘይትሸኑ እንተኾይንኩም ኣብ ደቂ ኣንስትዮ ኣብ ብልዕትኽን ዝተርፍ ስፐርም ስለዝህልው ሽንቲ ኣብ ትሸናሉ እዋን ጸሪጉ የውጸልክን እዩ ምክንያቱ እንታይ እዩ ኣብ እዋን ጾታው ርክብ ኣብ ብልዕትኽን ፈሲሱ ዝቐሪ ናይ ወዲ ስፐርም ወይ ከዓ ናይ ወዲ ናይ ዘርኢ ፍረ ምንም ጠቕሚ ስለዘይብሉ ኣብ ብልዕትኽን ኮፍ ብምባል ኢንፌክሽን ከብጽሐልክን ይኽእል እዩ ኣብ ደቂ ተባዕትዮ እውን ብተመሳሳሊ ኣብ ምትለኹም ሙሉእ ንሙሉእ ተጸሪጉ ዘይወጽእ ስፐርም ስለዝህልው እዚ ስፐርም ብሽንቲ ተጸሪጉ እንተዘይወጽዩ ድማ ናይ መትሎ ኢንፌክሽን ከብጽሐልኩም ይኽእል እዩ እዚ ኢንፌክሽን ድማ ድሕሪ ግዜ መትሎ ደው ናይ ዘይምባል ጸገም ከምጽእ ዝኽእል እዩ እቲ ካልኣይ ንሪኦ ድማ ራሕሲ ብዘለዎ ጨርቂ ምጽራይ እዩ እዚ ኣብዝሓ ግዜ ንደቂ ኣንስትዮ ዝምልከት እዩ ደቂ ኣንስትዮ ኣብዝሓ ግዜ ድሕሪ ጾታዊ ርክብ ኣብ ብልዕትኽን ራሕሲ ከም ዘሎ እንተትሰሚዕክን ብደረቕ ጨርቂ ክተድርቓ ኣለክን ኮይኑ ግና ብርሑስ ጨርቂ ክተንቅጻ የብልክንን ምክንያቱ እንታይ እዩ ናይ ጓል ኣንስተይቲ ብልዕቲ ናቹራሊ ብጣዕሚ ሴንሲቲቭ ከም ዝኾነ ዝፍለጥ እዩ ስለዝኾነ ድማ ኣብ ብልዕትኽን ዘሎ ኬሚካል ኮምፖዚሽን ብርሑስ ጨርቂ ኣብ ተንቅጻሉ እዋን እቲ ኬሚካል ኮምፖዚሽን ክዛባዕ ይኽእል እዩ ስለዝኾነ ደቂ ኣንስትዮ ብዝደረቐ ጨርቂ ክተንቅጻ ኣለክን እምበር ብርሑስ ጨርቂ ንብልዕትኽን ክተጽርያ የብልክንን ኣብ መበል ሳልሳይ እንሪኦ ድማ ንብልዕትኽን ደቂ ተባዕትዮ ድማ ንመትለኹም ብሳሙና ምጽራይ እዩ እዚ ብጣዕሚ ዝተኸልከለ ነገር እዩ ኣብ ደቂ ተባዕትዮ ዝሓሸ ፕሮባቢሊቲ ኣለዎ ምክንያቱ እንታይ እዩ ብናይ መትለኹም ነኳል ሳሙና ናይ ምእታው ዕድሉ ብጣዕሚ ንእሽተይ ስለዝኾነ እዩ ኮይኑ ግና ኣብ ደቂ ኣንስትዮ ስፍሕ ዝበለ ዕድል ስለዘለዎ ብሳሙና ንብልዕትኽን ክትሓጽባ የብልክንን ብልዕትኽን ኣብ ውሽጡ ናቹራሊ ሉብሪካንት ኣለዎ ነዚ ሉብሪካንት ብሳሙና ኣብ ተጽርያሉ እዋን ኣብ ውሽጡ ንዘሎ ናይ ምፍልፋል ዓቕሚ እንዳቐነሰ ንኽመጽእ ክትገብራ ኢኽን ብልዕትኽን ራሕሲ እንተዘይፍልፍሉ ድማ ኣብ እዋን ጾታዊ ርክብ ሕማም ንኽስምዐክን ዝገብር እዩ ካብዚ ብተወሳኺ ድማ ኣብቲ ሳሙና ንጨና ተባሂሎም ዝውሰኹ ኬሚካላት ስለዘለዉ ናብ ብልዕትኽን ኣብ ዝኣትወሉ ግዜ ድማ ዘየደሊ ናይ ብልዕቲ ጨናን ናይ ብልዕቲ ኢንፌክሽንን ከስዕበልክን ይኽእል እዩ ስለዝኾነ ነዚ ነገር እዚ ክትጥንቀቓ ኣለክን ኣብ መበል ራብዓይ ዘሎ ድማ ኣብዝሓ ደቂ ኣንስትዮ ትገብርኦ እዩ እዚ እንታይ እዩ ቅድሚ ጾታዊ ርክብ ጌርክንኦ ዝነበርክን ናይ ጡብ መትሐዝን ፓንትን ምግባር ጌርክን እውን ምድቃስ እዩ ብጣዕሚ ሓደገኛ ነገር እዩ ምክንያቱ እንታይ እዩ እዚ ጌርክንኦ ዝነበርክን ጡብ መትሐዝን ፓንትን ቅድሚ ጾታዊ ርክብ ኣብ ትገብርዎ ምስዓዓም ምትሕስሳይ ምጭዋት ማለት እውን ፎርፕሌይ ኢልና ንጽውዖ ፓንትኽን ካብ ብልዕትኽን ብዝወፅእ ፈሳሲ ክርሕስ ይኽእል እዩ ናይ ጡብ መትሐዝኽን እውን ብተመሳሳሊ ረሃፅ ክሕዝ ይኽእል እዩ ተመሊስክን ኣብ ትገብርኦ ግዜ ድማ ድሕሪ ጾታዊ ርክብ ናይ ሰውነትና ቆርበት ማለት እውን ናይ ደቂ ኣንስትዮን ብተመሳሳሊ ናይ ደቂ ተባዕትዮ እውን ናይ ምኽፋት ጠባይ ስለ ዘምጽእ ኣብ ደገ ዘሎ ረስሓት ማለት እውን ኣብቲ ፓንትኽንን ኣብቲ ጡብ መትሐዚኽንን ዘሎ ርስሓት ንኽኣቱ ይገብር እዩ እዚ ድማ ሕማቕ ዝኾነ ናይ ሰውነት ጨና ንኽህልው ዝገብር እዩ ስለዝኾነ ድሕሪ ጾታዊ ርክብ ጌርክንኦ ዝነበርክን ፓንትን ጡብ መትሐዝን ብፍጹም መሊስክን ክትገብራ የብልክንን
እቲ ሓምሻይን ናይ መወዳእታን እንሪኦ ድማ ብዝሞቐ ማይ ሻወር ምግባር እዩ። ድሕሪ ፆታዊ ርክብ ሻወር ምግባር ፅቡቕ ከም ዝኾነ ይፍለጥ እዩ። ኮይኑ ግና ዝሞቐ ማይ ኣብ ዝኾነሉ ግዜ ናይ ጓል ኣንስተይቲ ብልዕቲ ኣብ እዋን ፆታዊ ርክብን ድሕሪ ፆታዊ ርክብን ናይ ምስፋሕ ጠባይ ኣለዎ እዩ። ኣብዚ ግዜ ድማ ብዝሞቐ ማይ ሻወር ክትገብራ ከለኽን ናብቲ ስፍሕ ኢሉ ዘሎ ብልዕትኽን ብምእታው ንኢንፌክሽን ከጋልፀክን ይኽእል እዩ። ስለዝኾነ ድሕሪ ፆታዊ ርክብ ብዙሑል ማይ ሻወር ምግባር እምበር ብዝሞቐ ማይ ሻወር ክትገብራ የብልክንን። ክንጠቃልሎን ከለና እዘን ሓሙሽተ ክትገብርዎን ዘለኩምን ክትገብርዎም ዘይብልኩምን ፈሊኹም ብምፍላጥ ጥዕናኹም ክትሕልው ክሕብረልኩም ይደሊ። ሙሉእ ጥዕና እንተሃሊኩም ድማ ዕጋባይ ፆታዊ ርክብ ንምፍፃምን ታሕጓስን ምቅርራብን ዘለዎ ሂወት ንክህልወኩም ዝጠቅመኩም እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ንክትኮኑና ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ሴክሽን ኣብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና ይቀኒየለይ።